ዝርዝራት ዜና። ንዝነበረ ጽቡቕ ዝርግሐ ዝነበሮ ህጡር ክራማት፣ ጻዕሪ ሓረስቶትን ወፍሪ መንግስትን ተደሚሩ ሎሚ ዓመት ዝሓሸ ሕርሻዊ እቶት ክረኽቡ ትስፉዋት ምዃኖም እዮም ሓረስቶት በብኸባቢኡ ዝገልጹ ዘለዉ። ክንዲ ዝኾነ ምህርቶም ብኣጋ ኣብ ቆፎ ንምእታው ኣብ ሓያል ስራሓት ተጸሚዶም ኣለዉ። ሓረስቶት ንኡስ ዞባ ተሰነይ ምህርቶም ንምእካብ ንዘካየድዎ ስራሓት ኣመልኪቱ ወኪል ኤሪና ኣብቲ ንኡስ ዞባ ኣማኑኤል ተስፋይ ንዘዳለዎ ጸብጻብ ኢዮብ ኣብርሃ ከቕርቦ እዩ። ሓረስቶት ንኡስ ዞባ ተሰነይ ሎሚ ዓመት ምስ ዝነበረ ህጡር ክራማት ብመስኖን ዝናብን ዝለምዐ ሕርሻ እቲ ከባቢ ብምእካሉ ኣብ ምእካብ ምህርቲ ከም ዝርከቡን እቲ መስርሕ ጽቡቕ ይሰላሰል ምህላውን ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ክራማት ኣብ ግዜኡ ብምጅማሩ፣ ከምኡ እውን ሓረስቶት ግራውቶም ኣብ እዋኑ ሳላ ዘዳለውን ዝሓረሱን ሎሚ ዓመት ዝሓሸ ምህርቲ ክረኽቡ ተስፋ ከም ዘለዎም ገሊጾም። ኣቶ ሓምድ ኣሕመድን ቀሺ በርሀ ገብረ ዮሃንስን ኣብ ሓበሬታኦም፣ ሕርሻ ዘይተቖጠበ ጻዕሪ ምስ ዝፈሶ ጻማኻ ከም ዘይከልኣካ ብምግላጽ፣ ኣብ ግራውቶም ዘካየድዎ ቅድመ ምድላዋት ብሰናይ ክራማትን ጻዕሪ ሓረስቶትን ተሰንዩ ኣብ ጽቡቕ ደረጃ ንዘሎ ኣእካሎም ይዓጽዱን ምህርቶም ይእክቡን ከም ዘለዉ ኣረዲኦም። ሓላፊ ቁጠባዊ ልምዓት ንኡስ ዞባ ተሰነይ ኣቶ እድሪስ ኣሕመድ ብግዲኡ፣ ኣብቲ ንኡስ ዞባ ሎሚ ዓመት ኣስታት 17,000 ሄክታር ከም እተሓርሰ፣ ካብዚ ልዕሊ 16,000 ሄክታር መሸላ፣ 70 ሄክታር ድማ ስምስም ከም ዝለምዐ ብምጥቃስ፣ ዝወቕዐ 370 ሚሊ ሜተር ዝዓቐኑ ዝናብ ንመሸላ እኹል ብምዃኑ፣ ሓረስቶት ዝምስገን እቶት ክሓፍሱ ልዑል ትጽቢት ከም ዘሎ ኣብሪሁ። ሓረስታይ ትራክተር ከይጽበ፣ ክረምቲ ከይትሓልፍ፣ ሎብ ዘበን ከም ሓድሽ ሜላ ዘተኣታተናዮ፣ እቲኣን ፖተንሻል ኤርያ ዝበሃላ፣ እቲኣን ጽቡቕ ዝናብ፣ ጽቡቕ ለሰ ዘለወን፣ ከም ቀዳምነት ሓሪስካ፣ እቲ ካሊእ ምስኡ እቲ ሓረስታይ ካብ ንግሆ ንግሆ መጺኡ ትራክተር ኣሎ ምባል፣ ግዜኡ ዘጠፍእ ዕጫ ተኻይዱሎም ኣዕጫዎም ፈሊጦም። በታ ጽቡቕ ኣጋጣሚ እታ ዕጫ ዝተገብረት ከኣ እታ ፖተንሻል ኤርያ ትበሃል፣ እታ ጽቡቕቲ ለሰ ዝኾነት፣ ከምዚ ንኣብነት ናይ ኮይታ ኩሉ ማይ ዝደቁሶ እዩ። ወርሒ 7 ምስ ዘነበ ኣይምተሓርሰን ኮይታ። ብኣ ስለ ዝጀመረት ጽቡቕ ክንዕወት ክኢልና። ንሱ ኣስዒቡ፣ ኣብዚ እዋን እዚ ኣብቲ ንኡስ ዞባ ምህርቲ ንምእካብ ትራክተራት ተመዲበን ብምህላወን፣ ሓረስቶት ብዝሓሰረ ዋጋ ምህርቶም ንኽሓፍሱ ብዓቕሊ ክጽበዩ ኣዘኻኺሩ። ዜጋታት ማዕረ ተጠቃምነት ዕድላትን ኣገልግሎታትን ዝረኸቡላ ማሕበራዊ ፍትሒ ዝነገሳ ኤርትራ ንምህናጽ ብውህደት ህዝብን መንግስትን ዝተኻየደ ጻዕርታት ኣብ ባይታ እወታዊ ውጽኢት ኣመዝጊቡ እዩ። እዚ ምውዳድ ትሕተ ቅርጽን ትካላት ማሕበራዊ ኣገልግሎትን ዘጠቓልል መደባት ቀንዲ ኣድህቦኡ ናብ ርሑቕ ገጠራት ኮይኑ፣ ኣብ ምሕያሽ መነባብሮ ህዝቢ ዘለዎ ኣበርክቶ ልዑል እዩ። ኣብ ርሑቕ ገጠራት ዞባ ዓንሰባ ዝካየድ ዘሎ ምዝርጋሕ ኣገልግሎት ኤሌክትሪክሲቲ እውን ኣካል ናይዚ እዩ። ወኪል ኤሪና ኣብቲ ዞባ ሰናይት ንኣምን ንዘዳለወቶ ጸብጻብ ፍሮይን ፍጹም። ኣብ መንጎ ገጠርን ከተማን ዝጸንሐ ናይ ኣገልግሎታት ጋግ ንምጽባብ ክካየድ ብዝጸንሐ ጻዕሪ፣ ኣብ ዞባ ዓንሰባ ርሑቕ ገጠራት ንኡሳን ዞባታት ሃበሮ፣ ዒላበርዕድን ሓመልማሎን መስመር ኤሌክትሪሲቲ ይዝርጋሕ ኣሎ። ኣብ ከምዚ ዝበለ ሓጺር ግዜ መስመር ኤሌክትሪክ ክዝርጋሓሎም ትጽቢት ከም ዘይነበሮም ዝጠቐሱ ነበርቲ፣ ኣብዚ እዋን እዚ ምሉእነት ተሰሚዕዎም፣ ብሓይሊ ኤሌክትሪክ ዝሰርሕ መሳርሒታት ልምዓት ጀራዲንን ናውቲ ገዛን ንምውናን ይንቀሳቐሱ ከም ዘለዉ ሓቢሮም። ምዝርጋሕ ኤሌክትሪክ ብጣዕሚ ተሓጒስና ንሕና፣ ማለት ኣይገመትናዮን፣ ግን ናይ ብሓቂ መንግስቲ ነቲ ኩሉ ስራሕቱ ወንዚፉ ንዓና ከም ሰብ ወይ ድማ ከም ዓዲ ከምተን ካልኦት ከባቢ ብምቑጻሩ ብጣዕሚ ሓጒሱና ኣሎ። ዳርጋ ፍርቂ ተኻይዱ ኣሎ እየ ዝብል ኣነ። ሕጂ ብውሑድ እቲ ህዝቢ ውሑድ እዩ፣ ግን ኢደ ኢድካ እናበለ ቀትሪ ምስዚ ቀውዒ ዘለዎ ለይቲ ቀትሪ ናብ እኽሊ፣ ለይቲ ናብ ጎደጉድ እናኸደ ብጣዕሚ ይሳለጥ ኣሎ። ሓደ ስጉምቲ ንቕድሚት ምኻድ እዩ። ኣብቲ ገጠራዊ ምዕባለ ንበሎ ወይ ገስጋስ ክንርኢ እንከለና፣ ብጣዕሚ ነቲ ህዝብስ ሓደ ንቕድሚት ክደፍኦ ዝኽእል ኢለ እየ ዝሓስብ። ምኽንያቱ፣ ብዝተፈላለየ ዓይነት ስርሓት ክትሰርሕ ትኽእል ኢኻ። እቲ ህዝቢ እውን ኣብ ዝተፈላለየ ወፍሪ ገጹ እውን ክተባባዕ ክኽእል እዩ ዝብል ገምጋም ኣለኒ። ነበርቲ ሻኪ ምምሕዳር ከባቢ ሓሊብ መንተል ኣብ ዝሃብዎ ሓበሬታ፣ መንግስቲ ኣገልግሎት ኤሌክትሪሲቲ ንምቕራብ ዘካይዶ ዘሎ ከቢድ ስራሕን ዘፍስሶ ዘሎ ገዚፍ ወፍርን ንዜጋታት ራህዋ ዝፈጥርን ንምዕባለ ዝደፍእን ብምዃኑ፣ ህዝቢ ነዚ ተገንዚቡ ኣዕኑድ ኣብ ምጉዓዝን ጎዳጉዲ ኣብ ምኹዓትን ብንጥፈት ይዋሳእ ከም ዘሎ ኣብሪሆም። ንዓና መግለጺ ዘይብሉ ዓቢ ብሽራት እዩ። ምኽንያቱ ዝበዝሐ ወጻኢታት ነውጽኦ ዝነበርና ብናፍታ እዩ ንሕና። ሕጂ ኤሌክትሪክ መጺእና ብዲናሞ ክንጥቀም ንኽእል፣ ብውሑድ ህላኺታት፣ ጽቡቕ ኣገልግሎት ክንረክብ ንዓናሲ መግለጺ ዘይብሉ እዩ። ኤሌክትሪክ ኣብዚ ከባቢ እዚ ብፍላይ ብዙሕ ጥቕሚ እዩ ዘለዎ። ብዙሕ ብሞተርሲ ብክልተ ሰለስተ ሞተር ከተፍሪ ኣይትኽእልን ኢኻ። ሕጂ ግን ብናይ ሓይሊ ኤሌክትሪክ ንውሕ ዝበለ ቦታታት ሓድሽ ቦታ እንዳ ኣፍሬና እንዳሰራሕናሲ ከነፍሪ ንኽእል ኢና። ንዓና ብዙሕ ጥቕሚ ዘለዎ ኤሌክትሪክ። ነበርቲ ምምሕዳር ከባቢ ጀርተን ብወገኖም ብዲናሞ ክሰቲ ዝግብኦ ጀራዲኖም ክሳብ ሰለስተ ሞተረታት እናተቐባበላ ከስትዮ ምጽንሐን፣ እዚ ድማ ተወሳኺ ዋጋ ኣብቲ ፍርያት ከም ዝኾነ ብምሕባር፣ ምዝርጋሕ ኣገልግሎት ኤሌክትሪሲቲ ናብ ዓዶም ግን ነቲ ሽግር ስለ ዝፈትሕን ፍርያምነቶም ስለ ዘዕብን ሓጎሶም ወሰን ከም ዘይብሉ ገሊጾም። ኣብ ንኡስ ዞባ ሃበሮ ዓድታት ፈልፈለ፣ ፈለግ፣ ገለት፣ ቆርዖበል፣ ዓሬታይን ሕርሻታት ፋዛን ሙሉእ መስመራት ተዘርጊሑ ምትካል 22 ትራንስፎርመራት ጥራይ ከም ዝተረፎ ዝሓበረ ሓላፊ ፕሮጀክት ኮርፖሬሽን ኤሌክትሪሲቲ ኤርትራ ጨንፈር ዞባ ዓንሰባ መንእሰይ ዳዊት ራካ፣ ኣብ ንኡስ ዞባ ሓመልማሎ ዘለዉ ዓድታት በርከንትያ፣ ዳዱ፣ ጀራዲን ሩባ ዓንሰባን ገንፈሎምን መስመራት ከም እተዘርግሓሉ፣ ኣብ ንኡስ ዞባ ከረን ዓድታት ድገ፣ ሸሾሮማን፣ ወስበን ስሪኹን ቁንዕን፣ ከምኡውን ኣብ ንኡስ ዞባ ዒላ በርዕድ ዓድታት ሻርኪ፣ ጀርተምን ሮቦትን ድማ መስርሕ ምዝርጋሕ ከም ዝርከብ ኣብሪሁ። ህዝቢ ሓፈሻዊ ብምሉእ ህዝቢ ንመንበሪ ኣባይቲ ተጠቃሚ ክኸውን እዩ። ካብኡ ከዓ ኣብቲ ዓድታት ዘሎ ዝኾነ ትካላት፣ ከምኡ ድማ ናይ ሕርሻ ከዓ ሩባ ዓንሰባ ዘሎ ብወገን ንኡስ ዞባ ሓመልማሎ ዘሎ ይኹን በዚ ንኡስ ዞባ ከባቢ ከረን ዒላ በርዕድ ዘሎ ከዓ ዳርጋ ዝበዝሕ ዘርጊሕናሉ ስለ ዘለና እቲ ናይ ሕርሻ ጀራጂን ከዓ ተጠቃሚ ከም ዝኸውን። ኣብ ዞባ ዓንሰባ ብራብዓይ ገጽ ካብ ዝፍለጥ ወፍሪ ምዝርጋሕ ናይ 24 ሰዓታት ኣገልግሎት ኤሌክትሪሲቲ ዛጊት 90 ሚእታዊት ብምዝዛሙ ኣብ ቀረባ ግዜ ፈተነ ክግበር ምዃኑ ዝሓበረ መንእሰይ ዳዊት፣ ኣብ 2015 ኣብ ንኡስ ዞባ ገለብ ንምዝርጋሕ መደብ ከም ዘሎ ኣረጋጊጹ። ተምሃሮ ቤት ትምህርቲ ነርስ መንደፈራ ንልዕሊ ሓደ ዓመት ክወስድዎ ንጸንሑ ክለሰ ሓሳባዊ ትምህርቲ ብግብራዊ ትምህርቲ ንምድራዕ ኣብቲ ዞባ ኣብ ዝርከባ ሆስፒታላት ተዋፊሮም። ተምሃሮ ስዒድ መሓመድን ሱዛን ክብረኣብን ንኤሪና ኣብ ዝሃብዎ ሓበሬታ፣ ዓውዲ ሕክምና ብመሰረቱ ረዚን ሓላፍነት ዘሰክምን ልዑል ተገዳስነትን ተወፋይነትን ዝሓትትን ክቡር ሞያ ምዃኑ ጠቒሶም፣ ናይ ጥዕና ጸገም ንዘለዎም ምድግጋፍን ምእላይን ሕልናዊ ዕግበት ዝፈጥር ስራሕ ከም ዝኾነ ኣረዲኦም። ተምሃሮ ፍስሃየ ኣቶ ብርሃንን ፌቨን ተስፋ ሚካኤልን ብወገኖም፣ ኣብቲ ፈለማ ኣብ ሕክምና ኣፍልጦ ስለ ዘይነበሮም ክብድ ከም ዝበሎም ብምዝካር፣ ኣብዚ እዋን እዚ ግን ብክልሰ ሓሳብ ንዝቐሰምዎ ትምህርቲ ብተግባራዊ ትምህርቲ ከሰንይዎ ብምጅማሮም፣ ክስሕቦምን ምስቲ ሞያ ፍቕሪ ከሕድሩን ከም ዝኸኣሉ ገሊጾም። ሓላፊ ቤት ትምህርቲ ተሓጋገዝቲ ነርስ መንደፈራ መምህር በረኸት ፍስሃየ ብዝሃቦ ሓበሬታ፣ እቶም ተምሃሮ ን16 ኣዋርሕ ኣብ ክንክን ጥንስን ሕርስን፣ ምክልኻል ተመሓላለፍትን ዘይተመሓላለፍትን ሕማማት፣ ምክትታል ጥዕና ህጻናት፣ ብሓፈሻ ከኣ ንውሽጣዊ ሕማማት ዝምልከት ክልሰ ሓሳብ ከም እተምሃሩ ብምሕባር፣ ኣብዚ እዋን እዚ ኣብ ሆስፒታላት ዓዲ ዃላ፣ ዓዲ ቀይሕን መንደፈራን ፋሕ ኢሎም ግብራዊ ትምህርቲ ይቐስሙ ምህላዎም ኣረዲኡ። ተምሃሮ ኣብ ትምህርቶም ንዘርእይዎ ዘለዉ ልዑል ተገዳስነትን ጻዕርን ብምሙጋስ ድማ፣ ክብርን ርዝነትን ናይቲ ሞያ ተረዲኦም ኣብ ስራሕ ዓለም ክዋፈሩ ህንጡያት ምህላዎም ሓቢሩ። ቤት ትምህርቲ ተሓጋገዝቲ ነርስ መንደፈራ ዓመታዊ ልዕሊ 100 ተምሃሮ ተቐቢላ ከተምህር ምጽንሓ፣ ዛጊድ ድማ ኣብ ትሽዓተ ዙርያታት ኣስታት 1000 ተሓጋገዝቲ ነርስ ኣመሪቓ ናብ ስራሕ ኣዋፊራ ምህላዋ ሰነዳታ ይሕብሩ። ህዝቢ ኣብ ጠንቅን ኣገባብ ምክልኻልን ሕማማት ዝጸንሖ ኣፍልጦ ብምዕባይ ንነብሱ ጥንቃቐ ክገብር ሓላፊ ሚኒስትሪ ጥዕና ኣብ ንኡስ ዞባ ኣስማጥ ነርስ ሙሉእ በይን ምስ ህዝቢ ኣብ ዝገበሮ ርክብ ኣዘኻኺሮም። ካብ ሓሚምካ ሕክምና ተኸላኺልካ ጥዕና ከም ዝበልጽ ዝሓበረ ነርስ ሙሉእ በይን፣ ሚኒስትሪ ጥዕና ጥዕና ሕብረተሰብ ክሕሉን ህጻናት ካብ ሕማም ነጻ ክኾኑን ብደረጃ ሃገር ዝካየዱ መደባት ክታበት ኣካል ናይዚ ምዃኖም ብምሕባር፣ ወለዲ ደቆም ኣብ ግዜኦም ክኽተቡን ዕቱብ ምክትታል ክገብሩን ዝኾነ ምልክታት ናይ ሕማም ንዘርእዩ ቆልዑ ድማ ቀልጢፎም ናብ ትካል ጥዕና ክወስድዎም ተላብዮም። ነርስ ሙሉእ በይን ኣስዒቡ፣ ኣዴታት ኣብ ግዜ ጥንሲ ናብ ትካል ጥዕና ኣብ ዝመላለሳሉ ብቐጻሊ ምኽርን ማዕዳን ስለ ዝወሃበን ኣብ ግዜ ሕርሲ ዘጋጥም ዝነበረ ሽግር ከም እተኣልየ ብምብራህ፣ እቲ ንቕሓት ኣብ መላእ ሕብረተሰብ ምስ ዝምዕብል፣ ተሪፉ ዘሎ ጸገማት ሙሉእ ብሙሉእ ናብ ዜሮ ክወርድ ተኽእሎ ከም ዘሎ ኣረዲኡ። ኣብ መወዳእታ ነርስ ሙሉእ፣ ህዝቢ ጥዕንኡ ንምውሓስ ኣብ ዝምገቦ መግብታት ኣዮዲን ዘለዎ ጨው ከዘውትር፣ ዕሸላት መግቢ ክሳብ ዝጅምሩ ዝኾነ ተወሳኺ መግቢ ዘይምሃብ፣ ከምኡ እውን ኣብ ዝሓሙሉ እዋን ብዝቐልጠፈ ንበዓል ሞያ ምውካስ ከም ዘድሊ ኣስሚሩሉ። ተሳተፍቲ ስለቲ ዝተዋህቦም ሓበሬታን መብርህን ድሕሪ ምምስጋን ኣብ ምትግባሩ ከም ዝጽዕሩ ኣረጋጊጾም። መንእሰያት ጥበብን ፍልጠትን ዓጢቖም ብሩህ መጻኢኦም ከውሕሱ ምእንቲ፣ ዝንባሌኦም ብምልላይ ኣብ ዝተፈላለዩ ስነ ኪነታዊ ሞያ ዘማዕብል ስርሓት ከም ዝዋፈሩ እዩ ዝግበር ዘሎ። ኣብ ዝተፈላለያ ከተማታት ኣብ ዝተደኮነ መደበራት ዝረአ ተባላሓትነትን ፈጠራውነትን ዘዕቢ ንጥፈታት እውን ኣብዚ መዳይ እዚ ልዑል ኣስተዋፅኦ እዩ ዘለዎ። ወኪል ኤሪና ዞባ ዓንሰባ ወይኒ ገርጊስ ንጥፈታት መደበር ከተማ ከረንን ኣብኡ ዝተዋፈሩ መንእሰያትን ኣመልኪታን ዘዳለወቶ ጸብጻብ ሓየሎም በረቐ ከቕርቦ እዩ። መደበር ሓፃውን ከተማ ከረን ባህሊ ዓያይነትን መሃዝነትን ኣብ ምኹስኳስ ዘይነዓቕ ኣበርክቶ ይገብር ከም ዘሎ ኣብቲ ስራሕ ዝተዋፈሩ መንእሰያት ሓቢሮም። እቶም መንእሰያት ንኤሪና ኣብ ዝሃቦ ሓበሬታ፣ እቲ ቦታ ኪኖቲ ስርሖም ጻማኦም ዝረኽብሉ ምዃኑ፣ ደረጃ መሃዝነቶምን ክእለቶምን ኣብ ምዕባል ከም ዝሕግዞም ብምሕባር፣ ናይ ስራሕ ሰዓታት ሙሉእ ብሙሉእ ተጸሚዶም ከም ዘሕልፎ ኣረዲኦም። ካብ ረሃጽካ ምብላዕ ዝዓቢ ጸጋ የለን ዝበለ ንናይ 30 ዓመት ተመክሮኡ ተጠቒሙ ርእይቶ ዝሃበ ሰራሕተኛ ናይቲ መደበር ኣቶ ሓሰን ኣደም፣ መንእሰያት ካብ ሕማቕ ጽልዋን ወልፍታትን ተኣልዮም ነብሶምን ሃገሮምን ከማዕብሉ ሓጋዚ ምዃኑ ገሊጹ። ን15 ዓመት ኣብ መደበር ሓፃውን ከተማ ከረን ዝሰርሐ ኣቶ ኣድም እድሪስ ብወገኑ፣ መንእሰያት ልምድን ክብርን ስራሕ ካብ ወለዶምን ታሪኾምን ከም እተማህርዎ ብምሕባር፣ መንእሰያት ጥበብ ብምስናቕ ህይወቶም ክመርሑ መኺሩ። ንሱዳናዊት ክለብ ኣልሙርቃኒ ናብ ላዕለዎት ጋንታታት ሱዳን ክሕልፋ ዝኸኣለ ኤርትራዊ ኣሰልጣኒ ናጽነት ያሬድ ዓቢ ቆላሕታ ተዋሂብዎ። ተስፋ ልደት መብራህቱ ዘዳለዎ ጸብጻብ ስዒቡ ቀርብ እዩ። ኤርትራዊ ኣሰልጣኒ ናጽነት ያሬድ ንሱዳናዊት ክለብ ኣልሙርቃኒ ናብ ላዕለዎት ጋንታት ሱዳን ከሕልፋ ምኽኣሉ ካብ ዝተፈላለያ ማዕከናት ዜና ስፖርት ሱዳን ዓቢ ቆላሕታ ተዋሂብዎ። ናይ ዞባ ከሰላ ጋንታ ዝኾነት ክለብ ኣልሙርቃኒ ን7 ዓመታት ካብ ፕሪምየር ሊግ ሱዳን ተፈልያ ድሕሪ ምጽናሓ እያ ሎሚ ዓመት ብሓያል ጻዕሪ ኣሰልጣኒ ናጽነት ያሬድ ናብዚ ደረጃ ክትበጽሕ ክኢላ። ኣቐዲሙ ንሰለስተ ሱዳናውያን ጋንታ ዝኣለየ ኤርትራዊ ናጽነት ያሬድ ኣብ ወርሒ 1 ናይዚ ሒዝናዮ ዘለና ዓመት ካብ ክለብ ኣልሙርቃኒ ጻውዒት ክቐርበሉ ብምኽኣሉ እዩ ናብዛ ጋንታ ተጸንቢሩ። ንሱ ኣብዛ ጋንታ ብዝጸንሓሉ ሻምፒዮን ጋንታት ቀዳማይ ዲቪዥን ዞባ ከሰላ፣ ዋንጫ ሱዳንን ካልእ ዓወታትን ኣብ ሓጺር ግዜ ከዕትራ ምኽኣሉ ካብ ዝተፈላለያ ጋንታ ሱዳን ጻውዒት ክቐርበሉ ጸኒሑ እዩ። ይኹን እምበር ኣሰልጣኒ ናጽነት ያሬድ ነዛ ጋንታ ናብ ፕሪምየር ሊግ ሱዳን ከሕልፋ ከም ቀዳማይ ዕላማ ሒዙ ኣበርቲዑ ይሰርሕ ብምንባሩ ንዝቐርበሉ ዝነበረ ጻውዒታት ዕሽሽ ብምባል ንክለብ ኣልሙርቃኒ ኣብ ውሽጢ ሓደ ዓመት ብርክት ዝበለ ዓወታት ከሕፍሳ ክኢሉ። ክለብ ኣልሙርቃኒ ንዓባይ ክለብ ኣልወረዳ ኣብ ካርቱም ከይዳ 2-0 ብምስዓር ናብ ጋንታት ፕሪምየር ሊግ ሱዳን ክትሰግር ምኽኣላን ኣብዚ 60 ጋንታት ናብዚ ደረጃ ንምሕላፍ ዘካየድኦ ከቢድ ውድድር ኣርባዕተ ሸቶታት ጥራይ ክምዝገባ ምኽኣሉን ኤርትራዊ ኣሰልጣኒ ናጽነት ያሬድ ነዛ ጋንታ ክሳብ ክንደይ ክሃንጻ ከም ዝኸኣለ ዘብርህ እዩ ይብሉ ተንተንቲ ኩዕሶ እግሪ ሱዳን። በዚ ድማ ካብ ዝተፈላለዩ ኣካላት ስፖርት ሱዳን ዓቢ ኣተኩሮ ክወሃቦ ክኢሉ ኣሎ። ብዘይካዚ ክልተ ተጻወትቲ ክለብ ኣልሙርቃኒ ካብ ሃገራዊት ጋንታ ሱዳን ጻውዒት ክቐርበሎም ምኽኣሉ ኣብ ታሪኽ ሱዳን ንመጀመርያ ግዜ ተጻወትቲ ቀዳማይ ዲቪዥን ማለት ትሕቲ ፕሪምየር ሊግ ሱዳን ምስ ሃገራዊት ጋንታ ሱዳን ዝተጸንበሩሉ መድረኽ ክፍጠር ክኢሉ ኣሎ። በዚ ኸኣ ኣሰልጣኒ ናጽነት ያሬድ ካብ ጋንታት ቀዳማይ ዲቪዥን ናብ ሃገራዊት ጋንታ ሱዳን ተጻወትቲ ዘምረጸ ናይ ፈለማ ኣሰልጣኒ ዝብል ክብሪ ረኺቡ ኣሎ። ክለብ ኣልሙርቃኒ ዋንጫ ሱዳን ንዝተሰምየ ውድድር ኣብ ዝተዓወተትሉ ክልተ ሸቶታት፣ ኣብ ሙሉእ ግጥም ቻምፒዮን ጋንታ ዞባ ከሰላ ድማ ብተመሳሳሊ ክልተ ሸቶታት ጥራይ ክምዝገባ ምኽኣሉ ኣሰልጣኒ ናጽነት ያሬድ ብፍሉይ መስመር ምክልኻሉ ኣብ ምድልዳል ኣድሂቡ ከም ዝሰርሕ ዘብርህ እዩ። ኣብ ኬንያ ዞባዊ ኢንስትራክተር ኩዕሶ እግሪ ኣፍሪቃ ንምዃን ትምህርቲ ብዝቐስመሉ ዝነበረ እዋን ካብ መማህርቱ ዞባ ቀርኒ ኣፍሪቃ ጸብለል ብምባሉ ፍሉይ ሽልማት ዝተቐበለ ኣሰልጣኒ ናጽነት ያሬድ ናይ ልዕሊ ርብዒ ዘበን ናይ ምስልጣን ተመክሮ ኣለዎ። ኣብ ኢትዮጵያ ንክለብ ወንጂ ን11 ዓመታት ኣብ ዝኣልየሉ ግዜ ትሽዓተ ግዜ ዘውዲ ቻምፒዮን ከድፍኣ እንከሎ ንኤርትራዊት ክለብ ደንደን ድማ ን9 ዓመታት ኣልይዋን ዘውዲ ቻምፒዮን ጋንታ ዞባ ማእከል የዕቲርዋን እዩ። ኣሰልጣኒ ሱዳናዊት ክለብ ኣልሙርቃኒ ኤርትራዊ ናጽነት ያሬድ ነዛ ክለብ ኣብቲ ሓያል ውድድር ፕሪምየር ሊግ ሱዳን ንምድልዳላ ካብ ኤርትራ ተጻወትትን ተሓጋጋዚ ኣሰልጣንን ንምውሳድ ይሰርሕ ከም ዘሎ እዩ ዝገልጽ። ነፍስሄር ዮሃንስ ዘሚካኤል ኣብ ፈለማ ናጽነት ምስ ዓባይ ክለብ ኣልሂላል ከም ዝተጻወተ ዝፍለጥ ኮይኑ ብርክት ዝበሉ ኤርትራውያን ተጻወትቲ እውን ምስ ዝተፈላለያ ጋንታ ሱዳን ተሰሊፎም ምንባሮም ኣይርሳዕን።